ንስኺ ጥራይ ቀጥ በል ጓል ሓወይ፣ ከይተግድዐና። ብኣይ እሞ ኣይትሰከፍ፣ ኣየግድዓካን እየ ሓወቦይ። ንዕቤት እዚ ትካል እዚ ኸኣ ዓቢ እጃም ከም ዝህልወካ፣ ሕሳባቱ ድዩ መዛግብቱ ድዩ ብጽፈት ከም ዝስራሕ ኣይጠራጠርን እየ። ከምዚ ትሪኣ ብጣዕሚ እያ ሽኮር ገርያዊ። ብልሂ፣ ብልሂ፣ ብልሂ። ኣጆኻ ስኽፍ ኣይበልካ። ኩሉ ከምቲ ትሓስቦን ትደልዮን ጌርና ከነመሓድሮ ኢና። ትኣምኖ ልኢኽካ እኮ እዩ ሰለሙን ወደይ። ብዓብዪ ማቴዎስ ዶ የለን? ትዕግስቲ፣ ኣብ ናብራ ጽቡቕ የለናን። ኩሉ ልዕሊ ዓቕመይ ኮይኑኒ ኣሎ ስለ ዝበለት ኢና ተራኺብና ዘለና። እንታይ ኮይና? መልክዕ ድዩ? ጠባይ ድዩ? ብኹሉ ኮታ ሽኮር እያ ሽኮር። ሕጂ እሞ ኸኣ ምስ ጎበዘት ኣምጺኣቶ ዘላ ጽባቐ። ኣብ ገዛይ ክዋረድ ቁሩብ፣ ቁሩብ። እቲ ሕፍረት ተዘይብልኩምስ ክትሽከሙ ኣይትኽእሉን። ኣብ ገዛይ ክዋረድ ቁሩብ፣ ቁሩብ። እቲ ሕፍረት ተዘይብልኩምስ ክትሽከሙ ኣይትኽእሉን። ርኢኹሞ ዶ? ንሱ ፍትሕ እዩ ድሌቱ። ኣግሂድዎ እንድዩ። ከም ጨው ቀትሪ ጽቡቕ ገይሩ ርእይዎ። ኣንታ ብወግዒ ወረቐትና ስለ ዘይሓዝና እምበር ደይ ፍቱሓት ኢና። እንታይ ዶ ንፋለጥ ኢና? ከምቲ መጀመርያ ዝሓሰብኩሞ እንተ ንገብር፣ ከበሮ ሓምሓሞ ምሃረመ። ኣብኣስ ነፊዕካ ኢኻ ወዲ ሓወይ። ጽቡቕ ሓሳብ ኢኻ ኣምጺኻ። እምበር እዚ ደኣ ጓልና ብግቡእ ዘይትሕዛቶ ኾይንካ፣ ሄተላይ ፋንወልና ተንብሎ፣ ሕጂ ትኹን መለ። ወደሓር ድማ ንሶም እዮም ፍትሕ ዝጠልቡ ዘለዉ ኢሉ ብላዕሊ ምኾነ። ክላ፣ በጃኻ ኢለካ ኩሉ ሓደ እዩ ናይዚ ሰብ እዚ። ከመይ ገይሩ ኩሉ ሓደ ኸውን? ፍጹም ሓደ ኣይኮነን። ኣፍካ መሊእኻ ሓዳር ምቕጻል ኣየድልየንን እዩ፣ ምፍልላይ እየ ዝመርጽ እንተኢልካ እኮ፣ ኣብቲ መሰል ምሕታት እውን ጸገም ፈጥር እዩ። ከመይ ገይሩ ምፍልላይ እንዳመረጽካ ብዛዕባ ዝግብኣካ ክትሓትት? ሓዲኡ ኢኻ ትመርጽ። ትም ደኣ በል። ብኽሳዱ ሓኒቕና ፈንጠር ክነብሎ ኢና ዝቐጣፊ። ኣያ ገረንሰ፣ ቁሩብ እንዲኻ ሓይሊ ትውስኽ ኮንካ። ከምዚ በዓል እዚ ደኣ ሓይሊ ሓዊስካ እኮ ተተኻኢሉ። ምስዚኦም መሽከንከን ኣየድልን እዩ። ነዝን መሽከንከን ኢልካሉ እሞ ከኣኒ ኣብዛ ርእስኻ ሸነልካ። ኖ፣ ምሽክንክን ዘይኮነስ። ስቕ ደኣ በል፣ ሓወቦይ ጽቡቕ ኣሎ። እንጀራ እዝጊ ብልዒ። ኣታ ክንደይ ጸንዕ እዚ መንገዳታ። ክብረት ኣየፍትወሉን እዩ እዚ። እንታይ ይመስለኩም? ብሓይሊ ምጥቃም እቲ ብሕጊ ክትዕወተሉ ትኽእል እዩ ዘስእነካ። ኩሉ ነገር ኣንፈቱ እዩ ዝስሕት። ኣብ ሓሸውየ ኢኻ ትኣቱ። ስኸኻ ነፊዕካ ጽቡቕ ሓሲብካ ተበልናካ፣ ከን ከምዛ ትሓስብ ርእሲ ከም ዘይብልና ጌርካና። ትም በል በጃኻ ኢልናካ። ኣያ፣ ነዚ ነገር እዚ እኮ ብሕጊ ማለት ብቤት ፍርዲ ብቤተሰብ ተሰማሚዕኻን ተረዳዲእኻን ኢኻ መዕለቢ ትገብረሉ እምበር ብሓይልን ብጎነጽን ዝፍታሕ ኣይኮነን። ኣንታ ሰሚዕናካ እኮ፣ እንታይ ኢኻ ነዚ ዘረባ መመሊስካ ትመጦ? ሓወቦይ፣ ሕጂ እሞ እንታይ ኢና ክንገብር ዘለና? ሕጂ ደኣ ኩሉ እቲ ኣብዚ ደረጃ ዘብጽሓኪ ኣብዞም ናይ ህዝቢ ጉዳይ ኣጽሒፍኪ ኣብ ቤት ፍርዲ ምእታው ጥራይ እዩ። ንሱ እውን እኮ ብቤት ፍርዲ ምጹኒ እዩ ዝብል ዘሎ። ስማዕ እባ፣ ገለ ብቲ ቤት ፍርዲ ትፈልጦም ሰባት የብልካ? ሾኽ ብእሾኽ እኮ ኢሎም። ኖ፣ እዚ እኮ ፍሉጥ እዩ። ቤት ፍርዲ ብዘመድ ሽማግለ ይረአ ኢሉ እዩ ዝእዝዝ። ሰብ መሓዝ ዝመስልዎ የለን፣ ካብቶም ደያኑ ሃሰስ በል ኢኻ። ማማ ደኣ ምርቕ እንድያ ኣቢላትካ። ዋይ፣ እንታይ ገይረላ? ብቐዳማይ ኩንታል ጣፍ ሸሚተላ፣ ከምዚ ዓይነት ምርቓ የለን። እዋ፣ እሞ ንስኺ ከተመርቂ እምበር ኣነ ድየ? ዋ፣ እሞ እቲ ምርቓ እኮ ብኣይ ኣቢሉ ናባኻ እዩ ዝሓልፍ። ምኽንያቱ ንስኻ ዝሃብካኒ ገንዘብ እየ ገዚኤዮ። እሞ ጽቡቕ። ምርቓ ድሓልፍ ተደኣ ኮይኑ ደኣ እሞ ኩሉ ግዜ መሸመቲ እኽሊ ዝኸውን ክንበኪ፣ እ? እው፣ ኖና ኣታየናስ፣ ከምኡ ማለት ኣይኮንኩን። ንሱ ኸማነይ። ኣይሂ። ጽቡቕካ በዚሑ እታ ዮናስ። ኣላ ስኺ። ናይ ልበየ። ጽቡቕካ በዚሑ። ውዕለትካ በዚሑና። ከመይ እሞ? እንታይ ኢልካ ኣሊኻ? ስጡም እዩ ደሎ ስጡም። ፋንጋ ስሓቓታ። እንቋዕ ሰጠም በልካ ዓርከይ መዓር። ምስጣም ተበልኳ ስጥምጥም ከኣ እምበር። ናይ ብሓቂ ግን ለባም ኢኺ። በላሕን ንፍዕትን ጥራሕ እንዲኺ ትመስሊ ነይርኪ፣ ልቦናኺ እውን ዓቢ እዩ። ብኸመይ ደኣ ከምኡ ኢልካኒ? ገሪሙኒ እኮ እዩ፣ ንማማ እኽሊ ሸሚተላ ምስ በልክንስ ብጣዕሚ ገሪሙኒ። እኽሊ ምሽማት ደኣ እሞ ኖርማል። እንታይ ንፍዕትን ለባምን ዘብል ኣለዎ? ኣለዎ እምበር፣ እንታይ ኮይኑ ዘይህልዎ ደኣ? ብዙሓት ኣብዚ ናትኪ ዕድመ ዘለዋ ደቂ ኣንስትዮ እኮ ይትረፍ ዶ እኽሊ ክሽምታ፣ እቲ እንዳ እኽሊ በየን ምዃኑ እውን ኣይፈልጥኦን እየን። ወይ ሰሌ። ከመይ ዝበልዎ ሰሓቕ ደኣ እዩ። ዋእ፣ ናይልካ ራሄል ተስሕቐና ኣላ። እቲ መስሓቕ ዲኺ? ዋእ፣ ወሪድኒ። በቃ፣ ኦፊስካ ገዲፍካ ምስኣ ኮፍ ኢሉ። ክገርመካ ኣዝያ ትድነቕ ቆልዓ እያ። ከተድንቖ ንዝደለኻ ሰብ እኮ ጽቡቕ ጥራሕ እዩ ዝረኣየካ። ኖ፣ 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 እብለካ እንድየ ዘለኹ። ኣዝያ ንፍዕትን ለባምን እያ። ኦይ፣ በል ደሓን። ኣንታ እታ ምስኣ ዝመጸት መሓዛኣ ከኣሲ፣ ዘረባኣ ኢልካ፣ መልክዓ ኢልካ፣ ኮታ ኩሉ ነገራ ንበይና ዓይነት ክትጽብከ። ጉድ እያ፣ ጉድ፣ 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 ጉድ። ዋ፣ ኣመና ዶ ኣድኒቕክያ ሓቂ? ብእውነት ኢለ እንተ ትሪኣሲ፣ ተሳኢላ እምበር ተፈጢራ ኣይትብላን ኢኻ። ልዕሊ ኩሉ ኸ፣ ዓላ፣ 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 ዓላ ክትዋዘ መዓት እያ። እዋ፣ ካብ ቤቱ ትጽብቕ? ንቤቱ ደኣ ዘርክብ ኣሎ ድዩ? ቤቱ? ንቤቱ ደኣ መን ክወዳደራታ? ኣይፍለጥን ኢለ። ጥቓኣ ኸኣ ተኾነት እምበሪ ልዕሊ ቤቱስ ይኮነህኒ። ማዕረ ቤቱ ትስራዕ መቸም የላን። ጭራሽ ካበይ ዝመጸት? ስማዕ እንዶ፣ ኣነ እኮ ንዓኻ እየ ተመንየያ። እዋ፣ ንዓይ ደኣ እሞ እታ ናተይ ትፈልጣ እንዲኻ። ክላ ክላ፣ ንስኻ ጸሊም፣ ንሳ ካባኻ ዘይትሓይሽ ሓረሮ። ካባኹም ዝውለድ ወዲ እንታይ ክመስል? ኣንታ እዚኣ እኮ ሉል እኮ እያ። ነዘን ግብጺ እኮ እያ ትመስል ኣንታ። ስቕ ደኣ በል። ጸላም ወርቂ እያ ዓርከይ። ኣቀላጥፎ ጥራይ በለና። ኣንታ ጊደፍ፣ ጊደፍ፣ ጊደፍ። ስምዐና ሓብተይ። ዋ። ኣዚታ ዝታይ ይኽላ። ድዮም መሓዛይ፣ ከመይ ጠጠው ኢሉ? ኦ፣ በስመ ኣብ፣ እንታይ ጠጠውቲ? ኣቲ ሄሩ መሓዛይ፣ ጠኒሰ ዶ ኸውን? እዊ ኣነ። ኣቲ ሄሩ ሓብተይ፣ ጠኒሰ ዶ ኸውን ኸ? ኣቲ ሰምሃረይ፣ ፈሪሕኪ ጠጠው እንድሕር ኢሉ ደኣ እሞ። ውይ፣ ወይ ኣነ፣ ወይ ኣነ። ሰምሃረይ፣ ኣጆኺ እሞ፣ ብኻልእ ምኽንያት እውን እኮ ክኸውን ይኽእል እዩ። ወይ ተላጊጽልይ እንድዩ። ወይ ሳዕቤኑ ከፊኡ። ወይ ማመይ መዓረይ። ኣጆኺ እባ። ቸክ ከይገበርካ እውን እኮ ኣይፍለጥን እዩ። ኣቲ ሰምሃረይ። ኣቲ ሰምሃረይ፣ በጃኺ ንዒ ስምዕኒ። ሰምሃር። ዮርዲ፣ ሕጂ እቲ ኲናት ብኹሉ ግንባራት እዩ ተወሊዑ ዘሎ። ብዝያዳ እቲ መጥቃዕቲ እኮ ናባይ ይኹን ንዓኺ እውን ክጸልወኪ ከም ዝኽእል ክትፈልጢ ኣለኪ። እንታይ ፍለጢ ደኣ? ብኣይ እንድዩ ተጀሚሩ ዘሎ ጆሲ። እወ፣ ንሱ ማለተይ እየ። ዝተባህለ እንተተባህለ፣ ዝተገብረ እንተተገብረ፣ ቅጭጭ ክብለኪ የብሉን። ጆሲ መዓረይ፣ እንቋዕ ንዓኻ ረኸብኩ እምበር፣ ዓጢጥኒ ሞይቱ። እወ፣ መታን እዚ ኣብ ማህጸንኪ ዘሎ ፍረ ክልቴና ደቂ ከይጉዳእ ግምት ክትህብዮ የብልክን። ጆሲ ሽኮር፣ በዚ እሞ ቅሰን፣ ጸገም ዝበሃል ነገር የለን። ጥራይ ንስኻ ንፍዓለይ፣ ኦኬ? ኩሉ እቲ ኣብቲ ገዛ ዘሎ ንብረት ከማን ንዓኣ ግደፈላ። ናይ ብሓቂ እየ። ናቱ ጸገም ኣይምነበሮን፣ ናይ ትካል ጸገም ዘሎ። ዋው፣ ናይ ትካል ደኣ እሞ እንታይ? ቅድሚ መርዓኻ ዘጥረኻዮ እንድዩ። ንዓኣ እንታይ ይምልከታ? ትካል እሞ ፈጺሙ ይምልከታን እዩ። ቀለብ ቆልዓ እዮም ክሓቱኻ፣ ንሱ ኸኣ ጸገም ዘለዎ ኣይኮነን። ብዝኾነ ከቢድ ጥምጥም ይጽበየና ዘሎ። ጆሲ፣ ኣብቲ ንትካል ዝምልከት ሆሆ ሆሆ እንዳበሉ ዕብጥ ዕብጥ ከየብሉኻ ኣስተውዕለሎም። ናይ ብሓቂ እየ ተጠንቀቕ እብለካ ኣለኹ። ሃኒ፣ እዚ እኮ ብዕበጦ ዕበጦ ዝኸውን ነገር ኣይኮነን። በስ ኣይትሰከፊ ኣጆኺ። ናይ ብሓቂ? ኣብዚ ከባቢ ንስኺ ዘለኽዮ ዕድመ ከለኹ፣ ሓደ ብንእስነተይን ብጽባቐይ እንተመሰጠ ሰብ ፈትዩኒ። ገና ዝዘረበ። ቀጽሊ ያመ። ፈትዩኒ በቃ ዕብድብድ ኢሉለይ። ንዓይ እውን ከም ዝፈትዎ ገይሩኒ። ዝብሎን ዝገብሮን ዘይፈልጥ፣ ዘልዕሎን ዘንብሮን ዘይርድኣኒ። በቃ በጀካ እታ ንሱ ዝብላ ናይ ካልእ ሰብ ዘረባ ዘይሰምዕ። ብሓጺሩስ ብመርዛም ፍቕሪ ዝተጠቕዐት ጽልልቲ ኮይነ። ሽዑ ኸ? ሽዑ ደኣ ንሱ ሙሉእ ብሙሉእ ከም ተቋጻጸረኒ እናፈለጠ፣ ሙሉእ ልበይን እምነተይን ከም ዝሃብክዎ እንዳተረድአ፣ ኣብ ልዕለይ ድንጋጸ ዝበሃል ኣየርኣየኒ። ከም ድላዩ ተጻዊቱለይ። ክጭክን? ርጉም። ጨካን ጥራይ ዲኻ? ኣረሜን እምበር። ቅንጣብ ናይ ሰብ ሓልዮትን ድንጋጸን ዘይብሉ ፍጡር እምበር። ደሓርከ? እቲ ክንፍጽሞ ዘይግብኣና ተግባር ምስ ፈጸምና፣ ንስኺ ተጠኒስኪ። ዋ! ኣቲ ሰምሃረይ፣ በኺኻን ነቢዕካን ዝመጽእ ለውጢ እኮ የለን። ደሓር ከኣ ሕክምና ተራኢኺ ጥራይ ኢኺ ክተረጋግጺ ትኽእሊ። በጃኺ እባ ተቐዳዲምኪ ነብስኺ ትወጽዒ። ኣቲ ሄሩ መሓዘይ፣ ነብሰይ ደኣ ምስ ዝቑርስስ ምስ ቀረብኩ እንድየ ወጺዐያ። ክዳነይ ቀሊዐ እንድየ ንመከራ ኣቃሊዐያ። ደሓን እየ፣ ደሓን እየ። ዘይናይ ጥንሲ እውን እኮ ክኸውን ይኽእል እዩ። በጃኺ ሰምሃረይ፣ ቀጥ በሊ። ዋ። ጽቡቕ ገበርካዮ ማታ ኣንበሳ። እንታይ እሞ ክገብር? ዘረባ ምስ ኣብዝሑለይ እንድየ። ኪዱ፣ ኪዱ፣ ኪዱ። ኪዱ በቃ ቤት ፍርዲ ምጹኒ። ወይ፣ ኪዱ፣ ኪዱ ወብያ። ቤላ፣ ቤላ፣ ጆሲ ሓዋ። እሶም ደሞ ሕጂ እንታይ ኢሎም ተስፋ ቆሪጾም ይኾኑ እምበር? እዚ ደኣ እሞ ፍሉጥ እንድዩ። ሎሚ ተስፋ ይቆረጹ፣ ጽባሕ ተስፋ ቆርጹ። እሳ ኸ ደኣ እንታይ በለት? ከላእ። ንሳ ደኣ እሞ እንታይ ዝዛረቡ ዶ ትፈልጥ እያ? ስቕ ኢላ ሃለውለውለውለው እያ ትብል። ኣቲ ሄርሜላ ማዓረይ፣ እንታይ ክንገብር ንኽእል? እንድዒ ጓለይ። ዝሓስቦን ዝገብሮን እኮ እዩ ጨኒቕኒ ዘሎ። ዓለም እኮ እያ ትጋላበጠኒ ዘላ። ኣቲ ሰምሃረይ፣ ከምኡ ጌርኪ እባ ኣይትጨነቒ። ትጭነቕ እምበር እንታይ ደኣ ክገብር? ወይ ኣነ። ሓሲብካ እምበር ተጨኒቕካ ዝመጽእ መፍትሒ እኮ የለን። እወይ፣ እወይ። መሕሰቢየይ እንድዩ ተደፊኑ። ዝገብሮ እንድዩ ጨኒቕኒ። ማማ እኮ እያ ትረኣየኒ ዘላ። ተስፋ እኮ እዩ ዝረኣየኒ ዘሎ። ወይ ኣነ። ሰምሃረይ፣ ኩሉ እኮ ከም ዝሓሰብካዮ ኣይኮነልካን እዩ። በጃኺ እባ ከምኡ ኣይትበሊ። እብል እባ፣ እብል እባ፣ እብል እባ፣ እብል እባ። ውይ፣ ጆሴ፣ ኣብቲ ቀለብ ቆልዓ ገለ ዝበሃል ኣይትጨቃጨቆም ኢኻ ሕራይ። ሃኒ፣ ኣብኡ ጥራይ የብጽሓና እምበር፣ እዚ ደኣ እንታይ ጸገም ኣለዎ? ዋእ፣ ንደቀይ እኮ እዩ። ውይ፣ ኩሉ ነገር ውድእ ድእ ኣቢልካ፣ ጉዳያትካ ጽፍፍ ኣቢልካ ብሓንሳብ ክትነብር ከለኻ እዩ ጥዑም። ትቐስን። ጸገም የብሉን። ጣዕ ጣዕ ኣቢልና ክንውድኦ ኢና። ደይ ነቶም ሽማግለታት ወይ ከኣ ነቲ መንጎኛ ዝበሃል ኢኻ ትፍቱ። ጆሲ ሓወይ፣ ንዕኦም ምሃብ ከይትሓምቕ፣ የዕሙኽ ዕሙኽ ክተብሎም ኣለካ። ናይ ብልቢ እየ። ከምኡ ከይገበርካ ዶ ኣሎ ኮይኑ? እዚ ደኣ እንታይ ጸገም ኣለዎ? እቲ ንመልኮ ሞያና እኮ እዩ። ዋ፣ እሶም ከኣ ነቲ ምቕባል ዝመልኽዎ ሞያኦም እዩ። ዋ። ኣቲ፣ ክንደይ ከ ደኣ ዝንጥ እዩ ወደይ። ኣቲ ምዝናጥ ደኣ ገለ ዓይነት። ክገርመኪ ሎማዓንቲ ዝተኸደና ጽባሕ ኣይደግማን እዩ። ውይ፣ መሓዛይ መዓረይ። እዝስ እታ መልሓሱ ጥራሕ እያ ጽርብ ጽርብ ምባል ተድልያ እምበር፣ ተኣምር ሰብኣይ እንዲ ደኣ። ኣቲ እሞ ብኸመይ እዩ ክጽረብ? ዋ፣ መሓዛይ፣ መልሓሱስ መቐስ ተድልያ ኣላ። ኦቲ ምስ በሉ እኳ ዝሰሓቕክዎ። ስዲ፣ ጽፈቱ ግን ገለ ዓይነት። ውይ፣ ኣነ ጽሩይ ወዲ ክፈቱ መዓት እየ። ውይ፣ ባ፣ ኣቲ እዞም ጋምጆኦም ደገል ዝመስል እኮ፣ ኡፍ፣ ውይ፣ ውይ፣ ክፍንፍኑኒ። እዞም ካልሶም ገለ ዝጨኑኸ? ካልሲ ዝጨኑ ወዲ ከኣ እሞ የለን። ምዉት እዩ በቃ፣ ምዉት ሬሳ። በቃ ሬሳ? ሬሳ ወ። ኣቲ ሰብ ዶ ብህይወቱ ከሎ ጨኑ እዩ? እዳ። ኣላ ኤድ ሽኮር። ይትረፍ ዶ ካልሶምሲ ትሽትሾም። ወይ፣ ኣቲ እንታይ ገይረኪ እየ? ፎ፣ በጃኺ ግደፍኒ። ዋ፣ እስከ እዞም ከምዚኦም ኣይተልዕልለይ። ዋ፣ ሓደ መዓልቲ እምበር ግዳ። ተዘከርክዮ ከዕልለኪ። ሓደ ድውረኒ ነይሩ። መን እዩ ጓለይ? ሓደ ኣይትፈልጥዮን ኢኺ። ኣቲ፣ ምሽ ዶ ክትስዕምዮ? ዋላ ነቲ ዝተዛረቦ እኳ ክትሰምዕዮ ዘይትኽእሊ። ዋ፣ ኢሂ። ኣብቲ ኣፉ ቁስ ኣንጭዋ ድያ ዋላ ድሙ ሞይታ ዘላ ኮይኑ ይስምዓኪ። ገንቢ ትፈልጢ ዲኺ? ገንቢ ጨኑ ፎእ ጭው ኣቢልኪ ኪዲ ጥራሕ እያ ትመጸካ። ኣዳ። ኣቲ መዓረይ ከኣ ዘይትረኽብዮ ዘይብል። ውይ፣ ኣቲ ስቕ እባ በሊ። ውይ፣ ናቱ ካልኣይ የብሉን እንድዩ። ውይ፣ ኣቲ ቤተይ። ሰኣን ብራሽ ጌርካ ብርሽ፣ ሰኣን ሳሙናን ማይን ጌርካ ፍሕፍሕፍሕ እኮ እዮም ድብስንው ደለዉ። ውይ፣ በስመ ኣብ። ገርመኪ። እስቲ እስከ በሊ። ሰምሃሪ፣ ጽባሕ ንግሆ ሕክምና ክንከይድ ኢና። ሽዑ ሽንቲ መርመራ ጌርኪ ጥራይ ኢኺ ናይ ጥንሲ ምዃኑን ዘይምዃኑን ከተረጋግጺ ትኽእሊ። ካብኡ እቲ ውጽኢት ርኢና ገለ ንሓስብ። እንታይ እሞ እቲ ዝሕሰቦ? ኣቲ ሰምሃሪ፣ ባዕሉ እቲ ውጽኢት ክመርሓና እንድዩ። እንታይ ደኣ ኮንኪ? ሕራይ በሊ። ጽባሕ መቸም ከመይ ኢና ክንጣፍእ እንድዒ። ብጃኺ ኢለኪ እስከ ረስዕዮ። ብዛዕባ ካልእ እስከ ሕሰቢ። ዓቢ፣ ኣዝዩ ከቢድ ጾር እኮ እየ ተሰኪመ ዘለኹ። ከመይ ኢለ እሞ ክርስዖ? ንግዜ ትርስዕዮ። እንታይ ደኣ እሞ ክትገብሪ? ወይለ። ቤት መዓረይ፣ ሰብኣይ ማለት ረኺብኪ ኣለኺ። እዚ ቀጥ ኣቢልካ ሓዝዮ። እሞ ሓወቦይ ቁም ነገር ገይሩ ኣሎ ማለት እዩ። ዋ፣ ናይ ሓወቦኺ እሞ ግደፍዮ። ንሓወቦኺ ሓወልቲ ስርሕሉ። ዋ፣ ናይ ምንታይ ሓወልቲ? ኣቲ፣ ሕሰብዮ እንዶ። ዋ፣ ንህይወትኪ ዝኣክል ዝቕይር ዓቢ ቁም ነገር እኮ እዩ ገይሩልኪ። ሓወልቲ እኳ ክውሕዶ። ኣላ ኤዲ ሽኮር። ናይ ብሓቂ ኣይትስሓቕኒ። እንተወሓደ፣ እንተወሓደሲ ቴንኪዩ በለ፣ ኣመስግንዮ ቤቲ መዓረይ። ኣንትስ እኮ ኣቦይ፣ ኣቦ በቃ። ዋእ፣ ምዃንስ ሓቅኺ ኢኺ። ሓቂ ዘረባ እቲ ክኣብዮ ከለኹ ዝሓርቆ ዝነበረ ተትርእዮ። ኣቲ ሓቁ፣ ሓቁ ወደይ። እሱ ተመንዩ፣ ከመይ ዝበለ ዱልዱል ሰብኣይ ኣምጺእልኪ ስቕ ደኣ በይ። ዋእ። ረዲእኻኒ ግርማይ ዓርከይ፣ ናይ ብሓቂ ረዲእኻኒ። ስራሕ ንግዲ ደኣ ትረድእ ትርዳእ፣ እናተደጋገፍካ እናተመላላእካ እንዳሉ። ንዓይሲ ዮናስ ሰብኣይ ሓፍታ ንረዚና እኳ እዩ ትንፋስ ሰኺዑለይ። ማስ ከምኡ እናበልካ እዩ። ናበይ እየ ዝኸዶ ኢለ ዓቕለይ ኣጽቢበ እየ ጸኒሐ በጃኻ ኢለካ። ሓደ ዝኣመንክዎ ሰብ፣ ማለተይ ክሕግዘኒ ኢለ ዝተጸበኽዎ ሰብ ካብ ግምተይ ወጻኢ ኮይኑ ጸኒሑኒ። ደሓን ደሓን፣ ከምኡ እውን የጋጥም እዩ፣ እንታይ እሞ እዚ። እምባ፣ ኩሉ ነገር እኮ እዩ ግልብጥብጥ ዝብለካ በጃኻ ኢለካ። ቲቲ ሓፍተይ፣ ብጣዕሚ ጽቡቕ ገይሩ እዩ ጽሒፍዋ ዘሎ። ሕጂ ምእታው ጥራሕ። ባዕለይ ከእትዎ ምሽ? ባዕልኺ እምበር እንታይ ደኣ? ንስኺ እንዲኺ በዓልቲ ጉዳይ። እንድዒ ምናልባት ኢለ እየ። በቃ፣ የእቲኽያ መጸዋዕታ ምሃብ እያ። ሕራይ የሳልጦ ጥራሕ። ንክበል። ናይ ታክሲ ገለ ኣለኪ ድዩ? ኣለኒ። ኣንቲ ዘይብልኪ ከይትኾኒ። ስርሐን ኣለኒ። ዋ፣ በሊ ቻው። መንግስ፣ ከምኡ ይትበል ደሓን። ኣታ ግርሜስ ዓርከይ፣ እንታይ ኮይኑ ከምኡ ዘይብል? ከምኡ ዶ ግበር እዩ? ከምዚ ግበር? ስማዕ እንዶ፣ እዚ ሕጂ ገንዘብ እናሃለዎ ኣብዩኒ ትብሎ ዘለኻ ሰብ እኮ ንዓኻ እዩ ዘለዎ ዝመስለካ እምበር ብግብሪ ዘይክህልዎ ይኽእል እዩ። ኖ፣ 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 ኖ። ኣለዎ እምበር እንታይ ኮይኑ ዘይብሉ? ባዕለይ ይፈልጠልካ ናቱስ። ኣለዎ በጃኻ ኢለካ ስቕ በል ጥራሕ ናቱስ። ከምኡ እንዶ ኣይትበል። ሕጂ ንኣብነት ንዓኻ የብሉን ክብለካ ዝኽእል ሰብ ኣሎ ድዩ? እንትርፎ ብቐረባ ከምዚ ከማይ ጸገምካ ዝፈልጥ። ሓደ ትወፍር ከም ዘለኻ እዩ ዝፈልጥ። ወዲ ሓወቦኻ መርዓ ገብር ኣለኹ። ከምዚ ጉዳይ ኣለኒ እሞ ክንዚ ሽሕ ደልየ ሃበኒ እንተዝብለካስ እንታይ ምበልካዮ? እሞ ኣብዚ እዋን እዚ? እወ። ንርእሰይ እናተለቀሕኩ እሞ ካበይ ኣምጺኤ ክህቦ ንዕኡ? በቃ ርኢኻ? ንሱ ግን ኣለዎ ዝብል እምነት ስለ ዘለዎ የብሉን ኢሉ ክሓስብ ኣይክእልን እዩ። ኣብዩኒ ዝርጉም ንሕማቕ መዓልቲ ዘይከውን ጥራይ ክብለካ። ንስኻ ግን ንውሽጥኻ ባዕልኻ ጥራይ ኢኻ ትፈልጣ። ንሱስ ሓቅኻ። እዚ እንከለዎ ኣብዩኒ ትብሎ ዘለኻ ሰብ ከኣ ከምኡ ክኸውን ይኽእል እዩ። ንነገራት ብፖዘቲቭ ምርኣዮም ጽቡቕ እዩ። ሽግርካ ጥራይ ክረኣየካ የብሉን። እወ፣ ኣብ ግዜ ሽግርና፣ ሽግርና ጥራሕ ይረኣየና ኮይኑ፣ ናይ ካልእ ሰብ ሽግር ኣይረኣየካን እዩ በጃኻ። እሞ ጌጋ። ብዛዕባ ነብስኻ ጥራይ ክትሓስብ የብልካን። ኣብ ዝባንካ እሞ ዓቢ ዘሕስብ ጉዳይ እንከሎ፣ ከመይ ጌርካ ኢኻ ብዛዕባ ካልእ ሰብ ክትሓስብ? ንስኻ ዓቢ ሰብ ኮንካ። ናይ ብሓቂ ከቢድ እዩ ነይሩ ግርሜስ ዓርከይ። መን? ኣለሞይ መዓረይ። ኣሰይ፣ ውዒል ጓለይ ዲኺ? ኣሰይ መዓር ጓለይ፣ ገጽ ንፈትዎ ረኣና። እንታይ ገዲስኪ እቲ መዓር ጓለይ? እዚ ኩሉ ተሰኪምኪ ትመጺ? ኣሞይ፣ እዚ ዶ በዚሕኪ? ካልእ ከማን ምተገባኣኪ። እንታይ እሞ ተሪፍኪ? ራሄለይ ብርኽቲ። ተወበል እስከ ንዕናይ። ከመይ ቀኒኺ? ኖ፣ ኖ፣ ዋይ። ባና! ባና ጓለይ! ሃየ እስከ ተቐበሊ። ራሄለይ። ደሓን ዶ? ከመይ? እተው በል፣ እተው። ኣብ ቁርሲ ገም ንቡን ሓገዝ ክኾናኒ ኢለ ኣርእየን ክኣቱ እየ። ኣብዚ ሕሸኒ ደሓን ምሳኺ። ኣይ፣ ኣብዚ ደሓን ምሳኺ። እወ፣ ቁሩብ ስገምሲ፣ ምስቲ ቡን ሓገዝ እንተኾናኒ ኢለ ኣርእየን ኣለኹ። ሓቅኺ። ከመይ ቀኒኺ? ደሓን ይመስገን። ደሓን ዶ? ኣንቲ ራሄለ፣ በዚሑ ከኣ ንጎ ንጎ ኮይኑ ሰከም ኣሰኪፍናኪ። ኣይ፣ ኣሞያ ከምኡ ይትበሊ፣ እዚ ደኣ ሞያና ኮይኑ። እዚ ደያናይ ኮይኑ ከኣ ክትብሊ ኣንቲ ራሄል? ንዓኺ ደኣ ወጺዕናኪ እምበር፣ ንዓና ደኣ ርድእ እባ ኣቢልክና። ረድኤቱ ደኣ ብኽልተ ኢዱ ሃብኪ ፈጣሪ እምበር። ኣሜን፣ ኣሜን ኣሞየ መዓረይ። ወዛ ጓለይ፣ ሙሉእ ዘይውዳእ እየ ትሕዝኪ። ሙሉእ ዘይጎድልሲ ኸኣ ኣባ ክሕዝ ይደሊ እየ። ክህበኪ እዩ፣ እንታይ ግድኺ? ከትሕዘኪ እዩ። ተመነዩ እኮ እዩ ዝበለ። ትምኒት ክትረኽቢ ኢኺ፣ እንታይ ግድኺ? ኣሞይ ብርኽቲ፣ ምረቓ ብምረቓ ጌርክኒ። ናይ ኣሞኺ ምርቓስ ከኣ ኣባ ትኽ ኢላ እያ ትመጽእ። ናይ ልቢ። ብሪኣ ንብለኪ ኣለኹን። እሞ ከሲበ እየ በልኒ። እወ፣ እወ፣ ግዲ ይብልክን እዛ ጓለይ። ደሓር ከኣ ፈጣሪ ነቶም ዝህቡ ዕጽፊ ገይሩ እዩ ዝህቦም። ናይ ብሓቂ። ኩሉ ግዜ ኣተሓሳስባና ኣስፍሕ ከነብሎ እዩ ዘለና። ሰብ ሎሚ ሃልይዎ ጽባሕ ዘይክህልዎ ይኽእል እዩ። እቲ ሎሚ ዘይብሉ ከኣ ጽባሕ ይህልዎ። እንታይ ማለት እየ? ሎሚ ትሕገዝ፣ ጽባሕ ትሕግዝ። ሎሚ ትሕገዞ፣ ጽባሕ ከም ትሕገዝ እንተ ደኣ ኣሚንካ፣ መረዳእታኻ ወይ ኣተሓሳስባኻ ሚዛን ዝሓለወ እዩ ዝኸውን። ሚዛን ዝሓለወ ኣተሓሳስባ እንተ ደኣ ሃልይካ ከኣ፣ ኩሉ ግዜ ጽቡቕ ኢኻ ትሓስብ። ምስቶም ጽቡቕ ዝሓስቡ ይግበረና በጃኻ። ዋ፣ መን ገብረልካ? ፈጣሪ እምበር መን ደኣ። ዋ፣ ፈጣሪ ደኣ እሞ ሓንጎል ሰኺዑ፣ ልቢ ሂቡ ሰሪሒካኒ። ንስኻ ጥራይ ኢኻ ነቲ ዝሃበካ ከተስርሖን ክትጥቀመሉን ዘለካ እምበር፣ ንሱ ደኣ ወይለይ። ንኹሎም እዞም ዘይሓስቡ፣ ንሱ እዩ ጽቡቕ ዘይሓስብ ገይርዎ ማለት እዩ? እንታይ ደኣ? ዋ፣ ፈጣሪ? ኖ፣ ኖ፣ ኖ። ኩልና ጽቡቕ ክንሓስብ፣ ጽቡቕ ክንገብር፣ ካብ ሕማቕ ክንርሕቕ ጥራይ ይደሊ። ንሕና ጥዑይ መንገዲ ተኸቲልና ዶ ኣይተኸተልናን፣ ሕልናና ነስርሖ ኣለና ዶ ኣይነስርሖን ክንፈልጥ ኣለና። ኣታ ግርሜሶ፣ ንስኻ ንበይንኻ ኢኻ በጃኻ። ፍሉይ ዝበልካ ኢኻ። ናይ ብሓቂ። ማለተይሲ ንፈጣሪ ኣይነልግበሉ። እንታይ ገበረ? ንሕና ኩሉ ግዜ ነብስና ንፈትሽ፣ ሓሳብናን ተግባርናን ንገምግም። ሽዑ ጽቡቕ ዲና ዘለና ሕማቕ፣ ሕልናና ክነግረና እዩ። ሕልናና ዝብለና እንተ ደኣ ተግቢርና ኸኣ፣ ጸጽቡቑ ካብ ምፍጻም ኣይንዕገትን። ማለተይ፣ ሰብ እኮ ምስ ነብሱን ሕልኑን ምምይያጥ፣ እሂን ምሂን ምብህሃል እዩ ስኢኑ ዘሎ። ሓቅኻ ኢኻ ግርሜሶ ዓርከይ። ኣንቲ ራሄል። ኣቤት ኣሞየ። ብኹሉ ንፍዕቲ እንከለኽሲ፣ ኣብ ሓንቲ ግን ኣየሐጎስክንን ኣለኺ። እንታይ እዩ ደየሐጎሰኪ? ዘየሐጉሰኪ ነገር እሞ ብፍጹም ክህሉ የብሉን። ኣሎ፣ ኣሎ፣ እንታይ ግድኺ? እሞ እንታይ ንገርኒ? ትሕጎስሉ ነገር ክገብር ከኣ ናይ ግድን እዩ። እስከ መሓልለይ። እንታይ እንዳበልኩ ክምሕለልኪ? ዝበልኩኺ ክትገብሪ። ኣቲ እሞይ መዓረይ፣ ኣነ ንስኺ እንዳ እንታይ ምምሕሓል ደሊና? ዋ፣ ኣይትኣምንንን ዲኺ? ኣምነኪ እባ። ንዓኺ ዘይኣመንኩ ደኣ ንመን ክኣምን? እሞ እንድሕር ትኣምንኒ ኾንኪ፣ ብዘይ ማሕላ ኢኺ ክትነግርኒ። ቤቱ፣ ኣነ ብዘይ ብኣኺ ክነብር ከም ዘይክእል እናፈለጥኪ። ኣነ እውን ብኸምዚ ዘለኹ ክነብር ኣይክእልን እየ። እዎ እሞ፣ እንታይ እቲ ጸገም? እዋ፣ ኣንታ ኣይትሓፍርን ዲኻ? እንታይ እቲ ጸገም ኢልካ ከኣ ትሓተኒ ኣለኻ ንዓይ? እሓተኪ እወ፣ እንታይ ደኣ እሞ? ደሓን፣ ኣመት ነብሰይ ክገብር እየ ጥራይ ምባል ኣኽለካ እዩ ንዓኻ። እዋ፣ ቤቱ። ኢሂ። ንዓይ ከ ደኣ እሞ መን እዩ ኣመት ነብሰይ ክገብረለይ? ደሓን ወደይ፣ ኣነ ማዕረ እቲ ዝፈትወካ ክትኮነለይ ኣይለመንኩን ድየ? ኣካይዳኻ ከተጸብቕ ኣይጸዓርኩን? ነብሰይ ወጺዐ፣ ዓቕመይን ልዕሊ ዓቕመይን ኣይፈጸምኩልካን? እወ እሞ ሕጂ ኸ? እዋእ፣ ሕጂ ደኣ ተወዲእኒ፣ ተጸንቂቕኒ እብለካ ኣለኹ። ኩሉ ነገር እኮ መወዳእታ ኣለዎ። ብፍጹም፣ ፈጺሙ ክኸውን ዘይክእል እዩ። ናተይን ናትክን ፍቕሪ መወዳእታ ክህልዎ የብሉን። መወዳእታ ዘይብሉ ነገር የለን። ካብ ሕጂ ንደሓር ከኣ ንቕድሚት እምበር ንድሕሪት እንዳተጓዓዝኩ ክነብር ኣይደልን እየ። እሞ በቃ ክትጭክንለይ? ኣነ ብፍጥረተይ ጨካን ኣይኮንኩን። እዋ፣ ምጭካን ደይኮነን እዚ። ሰብኣይ ሙሉእ ኣብ ብርክኺ ተደፊኤ ፈፈው እናበልኩ ትጭክንለይ ዘይኮንክን ዘለኺ። ሚኪ፣ ክንደይ ግዜ እሞ ኣነ ክነግረካ? ዋ፣ እንታይ ነጊርክኒ? ዋ፣ እንታይ ዶ ነጊርክኒ ኢኺ? ሚኪ ሓወይ፣ ንነብስኻ ባዕልኻ ኢኻ ጨኪንካላ። ኣቲ ፕሊስ በጃኺ ኢለኪ በጃኺ። ሓወይ ኣይትበልኒ። ኣነ ኣፍቃሪኺ እየ። እዛ ሓወይ ትብል ቃል በጃኺ ኣጥፍእለይ። እዛ ሞይስ ደንጉየ ደ? ቀልጢፍኩባ። ዋ። ዋ፣ ቆልዓ እንድየ ዘለኹ። ስይ፣ ግርም እባ ቆልዓ። ራሄል ጓለይ፣ እቲ ቀደም ከክንዳኺ ቆልዑ ኢና ነዕቢ ነይርና። ዋ፣ ንባዕልኽን ቆልዑ ዳ እንታይ ቆልዑ ክትዕብያ? ከምኣ እያ። ብሽዓና ኢና ቁም ነገር ንገብር ነይርና። ብሽዓና ኢና ንቑረን ነይርና ደኣ በል እምበር፣ እንታይ ቁም ነገር ክትገብራ? ግናይ። ኣሞየ፣ ቁም ነገር ዝግበር እኮ ኣብቲ ቁም ነገር ዝግበረሉ ዕድመ ምስ በጻሕካ እዩ። እሞ ሕጂ ንስኽሲ ኣብቲ ቁም ነገር ዝግበረሉ ዕድመ ይበጻሕኩ እንዲኺ ክትብሊ ደሊኺ? ኣይ፣ እነኹ እንዶ ቁም ነገር ትገብሪ። እዚ ናባይ መጺኽዮ ዘለኺ እንታይ ግዲ? ዋ፣ ብዛዕባይ ኣይኮንኩን ኣቲ እሞይ። ብዛዕባ መን ደኣ? ብዛዕባ መን ዲና ንዛረብ ዘለና? ብቆልዓና ከለና ኢና ቆልዑ ነዕቢ ነይርና፣ ምሽ ኢልኪ? እወ። እሞ ኣነ ኸኣ ቆልዓ ንባዕላ ክትዓቢ እዩ ዘለዋ እምበር፣ ከቢድ ሓላፍነት ከተሰክማ የብልካን። ትሕቲ ዕድመ ምምርዓው ከኣ ዓቢ ወጽዓ እዩ እኮ እየ ድብለኪ ዘለኹ። እሞ ሕጂ ንስኽሲ ትሕቲ ዕድመ ኢኺ ዘለኺ። ኣቲ እሞይ ከምኡ ማለተይ ኣይኮንኩን። ከምኣ? ዋ። ችቸቶ ክንገዝኣልኪ። ግናይ፣ ግናይ፣ ወግናይ። ሕራይ ክምርዖ ግዳ ዘይትብሊ? በቃ እሞየ ሽኮር፣ ባዕልኺ በሊ ማጽለይ። ኦ፣ ባዕልኺ ደኣ። ደቂ ሎሚ ዶ ሰብ ዘምጽኣልክን ትቕበላ ኢኽን? እምበር ኣነ እሞ ኸኣ ኣነስ እባ ኸኣ ከመይ ዝበለ ቅጭን ከምዚ ከማኺ ሓለንጋይ መምጻእኩልኪ። እሞ ምጽለይ። ኣንቲ ግደፊ። ራሄለይ፣ ንዓናይ እባ ሻሂ ስተ ኣፍሊሐ ኣለኹ። ኤይ፣ ባና ጓለይ፣ ንስኽስ ውራይ መጽናዕትኺ ደኣ ግበሪ። ናይ ሻህናን ናይ ቡናንሲ ባዕልና ኣለናዮ ምስ ጓል ሓወይ። እሞ ሰብ ማይ እንዲ ዕላል መቂርና። በቃ በላ ሓራይ ወዲእኺ ምጻ። ሓራይ መዓር ጓለይ። ወይ ኣሞይ። በጃኻ እባ፣ ነብስኺ ትእለይ ትበለኒ። ንዓይ ከኣ እባ ቁሩብ ቁሩብ ደንግጸለይ። ንስኺ ደኣ እንታይ ኮይንኪ? ዶ? እወ፣ ኣነ ደይኮንኩን ዘደንግጽ። ኣነ ደይኮንኩን ዝጥለም ዘለኹ። እዋ፣ ኣታ በጃኻ ቃላትካ ቀይረለይ። እምበኣር ከኣ ምስ ጠላም ተሓሲበ። ምሽ ኣመት ነብሰይ ክገብር እየ ትብልኒ ኣለኺ? እወ፣ ሕጂ ከማን ኣመት ነብሰይ ክገብር እየ። ኣብ መእረምታ ዘይብሉ ጌጋታት ክነብር ስለ ዘይደሊ፣ ሕጂ እውን ኣመት ነብሰይ ክገብር እየ። እሞ እዚ ደይኮነን ምጥላም? ደሓን፣ ብድሌትካ ቃላት ተርጉሞ። ኣነ ግን እዚ ነገር እዚ ንኸይመጽእ ኢለ ቅድሚ ዝኣገረ እየ ተቓሊሰ። ንስኻ ግን ነቲ ናይ ቀደም ኣይረኣኻን፣ ነዚ ናይ ሕጂ ኢኻ ትርኢ ዘለኻ። ቴንኪዩ እካ፣ የቐንየለይ። ቤቱ፣ ዝኾነ ነገር መወዳእትኡ ተደይ ጸቢቑ እኮ። እዋ፣ መወዳእትኡ ከይጽብቕ ዝገበርካዮ እኮ ንስኻ ኢኻ። ቤቱ፣ በጃኺ እባ፣ በጃኺ እባ ተለመኒ። ምልማን ዘድልዮ ነገር ኣይኮነን፣ ውሳነ እዩ። ዋ፣ እሞ ኣነ ኸኣ ነቲ ውሳነኺሲ ደጊምካ ሕሰብሉ እብለኪ ኣለኹ። ውይ፣ በጃኻ ምሓረኒ። ዋ፣